እዚ ብመሃዙትን መሳርሕትን ጆይስ ማየር ሚኒስትሪ እናተሓገዘ ዝቐርበልኩም መደብ እዩ። ዓለም ንኸማይ ገዛእ ርእሶም ክኾኑ ከም ዘለዎም ዘይፈልጡ ቁሱላት ሰባት መሊኣ ኣላ። ገዛእ ርእሶም ኣይኾኑን። ምኽንያቱ መን ይኹን መን ዋላ ሓንቲ ዋጋ የብሉን ኢሎም ስለ ዝሓስቡ፣ ስለዚ ድማ የምስሉ፣ ዘይኮኑ ሰብ ክኾኑ ይፍትኑ፣ ከም ካልእ ሰብ ክኾኑ ይፍትኑ። ጭምብል ተሸፊኖም ኣብ ገጾም በረድ ዝኾነ ፍሽክታ የርእዩ፣ ብውሽጦም እናደመዩ ኩሉ ትኽክል ከም ዝኾነ የምስሉ። ኣምላኽ ድማ ክነምስል ክንግደድ ኣይደልን። እቲ ፈውሲ ንኽንቅበል እኹል ቅንዕና ክህልወና እዩ ዝደሊ። ንሱ ናትና ናይ ሞትን ትንሳኤን ክርስቶስ እዩ። ሓቀኛታት ሰባት ኩኑ። ኣብ ዘለኹምዎ ብክርስቶስ ዝተኣማመን ውልቀ ሰብ ኩኑ። ምስ ዝኾነ ሰብ ክትወዳደሩ ወይ ንነብስኹም ምስ ዝኾነ ሰብ ከተነጻጽርዋ የብልኩምን። ኣሜን ዝብል ሰብ ኣሎ ድዩ? ሕጂ ንዓኹም ዝኸውን መብርሂ ኣለኒ። ጽቡቕ ዘይምህላው ጸገም የብሉን። ርኢኹም፣ ክሳብ ክንድዚ ደሓን ዘይምዃንና ሰባት ክፈልጡ ኣየድልየናን። ኩሉ ሰብ ብሓባር ኩሉ ከም ዝረኸብናዮ ክሓስብ ንደሊ። ኣነ ኣብ መንደርና ብሓባር ዝነብር ሰብ እየ ማለተይ እየ። ጸገም የብሉን፣ ጸገም የብሉን። ኣይትሰከፉ፣ ሰናይ። 10 ምስ ኮንኩም እቲ ቋንቋ በቃ ይቕየር፣ እቲ ጸገም ግን ሕጂ እውን ከምኡ እዩ። ንእግዚኣብሔር ኣመስግንዎ፣ የመስግነካ የሱስ። ክብሪ ንኣምላኽ። ኣሜን፣ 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 ኣሜን። ናይ ቤተ ክርስቲያንኩም ገጽ ሒዝኩም ናብ ቤተ ክርስቲያን ትኸዱ ምስቲ በረድ ዝኾነ መንፈስ ቅዱስ ፍሽኽታኹም። ዝተመሓርኩምዎ ንእሽተይ ክርስትናኹም። ኣነን ዴቭን ክሳብ ቤተ ክርስቲያን ንባስ ኣብ ቅድሚት ማዕጾ ምስ በጻሕና ንእግዚኣብሔር ኣመስግኑ። ክብሪ ንኣምላኽ፣ የቐንየልና ኢየሱስ። ኣሜን፣ ኣሜን። ሆ፣ ሆ፣ ሆ። ናብ መኪና ተመሊስና ክሳብ ገዛና ንኣቱ ንባስ። ኣሕሪቑኒ፣ ምክንያቱ ኩዕሶ እግሪ ክዕዘብ ስለ ዝደለየ እዩ እኮ። ድሕሪኡ ድማ ናብ ሻወር ቤት ኣትየ ሙሉእ መዓልቲ ክነብዕ፣ ዝቕጽል መዓልቲ ብጭንቀት ከሕልፍ። ሙሉእ ሰሙን ከምኡ ይገብር፣ ኣብ ዝቕጽል ሰሙን ናብ ቤተ ክርስቲያን ይምለስ። ንእግዚኣብሔር ኣመስግንዎ፣ ክብሪ ንኣምላክ፣ ሃሌሉያ። ኣብቲ ኣነ ዝነብረሉ ቦታ ዝነብር ሰብ ኣሎ ዶ? ደሓን። ኣነ ግን እንታይ ይብለኩም፣ መንፈስ ቅዱስ በይኑ ክወስዶ ይደሊ። ቅድሚ ምውዳቕኩም ንሱ ንኽወስዶ ምፍቃድ ይሓይሽ። ድሓር ከዓ ባዕሉ ምእንቲ መሊሱ ኣብ ቅኑዕ ስርዓት ንኽኣቱ ክጠምሮ ሓገዝ ከም ዘድልየኩም እንተዘይኣሚንኩም ካብ ኣምላኽ ሓገዝ ክትረኽቡ ኣይትኽእሉን። እቲ መጀመርያ ክንገብሮ ዘለና ናብ ኣምላክ ከይድና የፍቅረካ እየ ምባል እዩ። ንድሕነተይ የድንቕ እየ፣ ግን ብልሽውቲ እየ። ኣነ ድማ ሓቂ እየ ዝደሊ። ኣብ ምትላል ክነብር ኣይደልን። እንሆ ካልእ መዓልታዊ ጸሎት ክንጽሊ፣ ኦ ኣምላኽ፣ ኣብ ዝኾነ ዝተታለልኩሉ ከባቢ ኣዒንተይ ከፊትካ ሓቂ መሓረኒ። ብዛዕባ ምትላል ቁሩብ ካብቶም ካልኦት መልእኽትታት ክንዛረብ፣ ምኽንያቱ ኣብ ብዙሕ መዳያት ብዙሕ ተታሊልና ኢና። ካልእ መዓልቲ ድማ ኩሉ ሰብ ጸገም የጋጥሞ ኢልና ንሓስብ፣ ብናትኩም ጌጋ ድማ እዩ ሕጉስቲ ኣይኮንኩን። ከምኡ እንተትገብር ድማ እዚ ጸገም ኣይምገጠመንን። መዝሙረ ዳዊት 109 ቁጽሪ 22 ዳዊት ክሳብ ክንደይ እሙን ምንባሩ ንርኢ። ድኻን ሓገዝ ደላይ ንምዃነይ፣ ልበይ ድማ ኣብ ውሽጠይ ቆሲላን ተሓሪማን ኣላ። ይነግረኩም ኣለኹ። ዘማሪ ዳዊት ምስ ኣምላኽ ብዘሰንብድ መገዲ ሓቀኛ እዩ ነይሩ። እቲ መዝሙር ከተንብቡ ከለኹም ናይ ምምሳል ጸወታ ይጻወት ከም ዝነበረ ትረኽቡ። ክደግሞ እየ፣ ጽቡቕ ዘይምህላው ጸገም የብሉን። ደሓን እንተዘይኮይንኩም፣ ደሓን ከም ዝኾንኩም ከተምስሉ የብልኩምን። ሓገዝ የድልየኒ፣ ካብ ኣምላኽ ሓገዝ የድልየኒ ክትብሉ ትኽእሉ ኢኹም። ያዕቆብ 5 ቁጽሪ 16 ከምዚ ይብል፣ በደልኩም ንሕድሕድኩም ተናዘዙ፣ ናብ መንፈስ ቅዱስ ቃና ኣእምሮን ልብን ክትሓውን ክትምለስን ከም እትኽእል ይዛረብ። ሕጂ ብግልጺ ሓጢኣትና ንኣምላክ ክንናዘዝ ከም እንኽእል፣ ይቕሬታ ካብኡ ከም ዝመጽእን ፈሊጥና ኣለና። ሓድሓደ ግዜ ግን ምስ ሓደ ሰብ ተዘራሪብካ ገለ ነገራት ምውጻእ ጽቡቕ እዩ። ሎሚ ዘጋጠመና ጸገም ተኣማንነትን ክብርን ብጎኑ ስለ ዝኸይድ እዩ። ቅንዕና ድማ ዋላ ብዙሕ መንእሰይ ዘይርድኦ ቃል እዩ። ብዙሓት ሰባት ክዛረብሉ ዝኽእሉን ብሓቂ ምስጢሮም ከም ዝህሉ ዝኣምኑን ሰብ ምርካብ ኣጸጋሚ ኮይኑ ይረኽብዎ። ሰባት ግን ኣለዉ። ብጥበብ ምረጹ፣ ጽቡቕ ዓርኪ ድለዩ። እሙን ኣባል ስድራ፣ እሙን መንፈሳዊ መራሒ፣ ንዝኾነ ሰብ ክትዛረቡ እንተደሊኹም፣ ክትዛረቡ ትኽእሉ ኢኹም። ዝኾነ ሰብ ን20 ዓመት ዝኣክል ክምከር ኣየተባብዕን። ምኽሪ እንተ ደኣ ኣድልዩኩም ግን፣ ሚስጥርካ ከይነግሩ ብሕጊ ተገዲዶም እዮም። ሓድሓደ ግዜ ምትንፋስ የድልየና። ንሕና ጥራይ ኢና ከነውጽኦ ዘለና ንዓመታን ዓመታን ዓመታን። ማለተይ፣ ቅድሚ ንዝኾነ ሰብ እንታይ ከም ዘጋጠመኒ ምግላጸይ፣ ኣብ ዒስራታት እየ ነይረ። እንታይ ዓይነት ምሽጥር እዩ ምሳኻ ዝነብር? እቲ ብዙሕ ዓመታት። ስለምንታይ ንዝኾነ ሰብ ዘይነገርኩ ብዛዕባይ እንታይ ከም ዝሓስቡ ፈሪሐ ነይረ። ንሱ እየ ፈሪሐ ነይረ። ኣቦይ ንዝኾነ ሰብ ከም ዝነገርኩ ክፈልጥ ይኽእል እዩ። ኣደይ ንዝኾነ ሰብ ከም ዝነገርኩ ከይትፈልጦ ፈሪሐ ነይረ። ሰይጣን ልክዕ ኣብ ከምዚ ክንነብር እዩ ዝደሊ። ህይወትና ብተግባር ከነበላሽዎ እዩ ዝደሊ። ድሕሪኡ ዝኾነ ሰብ ፈጺሙ ከይፈልጦ ክንፈርሕ ይገብረና። ምናልባት ቀደም ተመንዝሩ ነይርኩም። ሕጂ ድማ ዝኾነ ሰብ ከይፈልጦ ፈሪሕኩም። እቲ ጉዳይ ዝኾነ ይኹን፣ ብህይወት ዝተቐበሩ ምስጢራት ፈጺሞም ኣይሞቱን። በቃ ንዓና ምብልዖም ይቕጽሉ። ከምኡ እውን ኣብዚ ንንሕድሕድኩም ጌጋታትኩም ምንዛዝኩም ዋጋ ኣለዎ። ምእንቲ ክትሓዊ ሓድሓደ ግዜ ዝኾነ ዝዕንቅፈካ ነገር እንተሃልዩካ፣ ጸላኢ የጥቅዐካ ኣሎ፣ ንስኻ ድማ በቃ ካብኡ ክትሓልፍ ዘይትኽእል ትመስል። ሓደ ግዜ ኣብ ልዕሊ ሓደ ሰብ ብሓቂ ናይ ቅንዒ ጸገም ከም ዝነበረ ይዝክር። ከምኡ ክስምዓኒ ኣይደለኹን፣ ዕሽነት እዩ ነይሩ፣ ግን ተሰሚዑኒ ስለ ዝነበረ ክሓልፎ ኣይከኣልኩን። ጎይታ ኣብ ልበይ ከም ዘቐመጦ ኮይኑ ተሰሚዑኒ። ንዴቭ ከይደ ክነግሮ ክጽልየለይ ክሓቶ ደለኹ። ጽቡቕ፣ ሓድሓደ ግዜ ብኸመይ ትሓልፍ ከም ዘለኻ ወይ እንታይ ከም ዝገበርካ ሰብ ምዝራብ ትሕትና እዩ። በቲ ናይ ትሕትና ተግባር ግን ሓገዝ ኣምላኽ ንረክብ። እግዚኣብሔር ንትሑታን እዩ ዝሕግዝ። ኣምላኽ ነቶም ሓገዝ የድልየኒ ኣሎ ክብሉ ፍቓደኛታት ዝኾኑ ይሕግዞም። ኣብ ጸልማት ብገዛእ ርእስኻ ኣይትዛረብ። ናብ ብርሃን ዘውጻእኻዮ ይቃላዕ። ጸገም ምስ ዝህልወናን ክንጉዳእ ከለናን ኩሉ ግዜ ንኻልእ ሰብ ኢና ንወቅሶ። ኩሉ ግዜ ናይ ካልእ ሰብ ጌጋ እዩ። ኣብ ድሕሪ ቤት ዝጀመረ ናይ ምውቃስ ጸወታ፣ ከምኡ እውን ዳርጋ ኣብ ህይወት ኩሉ ሰብ ይቕጽል። ኣነ ገይረዮ እየ። ንስራሕ እንተ ደንጉየ ናይ ካልእ ሰብ ጌጋ እዩ። ካልእ ኣብቲ ገዛ ዝነበረ ሰሪሕዎ ዘይፈልጥ ይሰርሖ፣ ሽዑ ኣነ መሊሰ ይሪኦ እሞ ድሕሪኡ ደንጉዩኒ። ተረጋግኡ። ኣባና ይበጽሕን ምናልባት ግስግስ ኣቢልና ክንለዓል ነይሩና ካብኡ። ኣብ ህይወትና ንእሽተይ ወሰን ገዲፍና ነይርና፣ ስለዚ ንገለ ካብቶም ዘይመደብናዮም ነገራት ክንሓስብ ንኽእል ኢና። ስለዚ ሓደ ሰብ ብጸገሙ ከይወቀስኩም፣ ንኻልእ ሰብ ድማ ብጸገምኩም ኣይትውቀሱ። እዋ፣ ናተይ ጌጋ ኣይኮነን፣ ሓደ ሰብ ከምዚ ገይሩለይ ወይ ከምኡ ገይሩለይ ትብል። ጽቡቕ፣ ትፈልጡ ዲኹም? ምናልባት ኣብዚ ሕጂ ዘለኹምዎ ናትኩም ስሕተት ኣይኮነን። እቲ ጸገማትኩም ግን ከምኡ ኢልኩም ንኽትጸንሑ መመኽነይታ ከይኸውን። ማለተይ ትፈልጡ ኢኹም፣ ምፍላጥ ምስ ጀመርኩ፣ ኣምላኽ ንምሉእ ህይወተይ ተገዲሱለይ። ኣነ ዝደሓንኩሉ ውዕል ኣይነበረን። ሕጂ ድማ ክሳብ ናብ ገነት ዝኣቱ እንተበላሸየ፣ ሽዑ መንበሪ ገዛን ቁሩብ ሓጎስን ክህልወኒ ይኽእል ነይሩ። እቲ ኣብ ሕሉፍ ህይወተይ ዘጋጠመኒ ነገራት፣ ኣብ ነፍሰይ ከምዚ ዝበለ ጸገም ከም ዝነበረኒ ምስ ፈለጥኩ ተገሪመ። ከምኡ እውን ኣብ መጽሓፍ ቅዱስ ንነፍሲ ወከፍ ዝሽፍን መብጽዓ ከም ዝነበረ፣ ካብቶም ክነብሮም ዝግብኣኒ ቃንዛታት ሓንቲ ከም ዘይነበረ፣ ኣምላኽ ንኹሉ ሸፊንዎ ከም ዝነበረ፣ እንታይ ናተይ ዝገዛእኽዎ ዝኸፈልክዎን ብደም ክርስቶስ እንታይ ከም ዝበጽሐኒ ክፈልጥ ደለኹ። ነተን ዕሹጋት ክኸፍተን ክጅምርን ነታ ኢየሱስ ንዓይ ክህልወኒ ኢሉ ዝሞተላ ህይወት ከስተማቕራን ደለኹ። ምናልባት ንስኻትኩም እውን ኣይትፈልጥዎን። ሎሚ ዝኾነ ሰብ ጎቲቱ ኣምጺኡኩም ይኸውን። እንተ መጺኹም ዝኾነ ነገር ንኽትረኽቡ ቃል ኣትዮምልኩም ይኾኑ። እቲ ዋና ነገር ሕጂ ኣብ ዘለኹም ግን ድማ ካብቲ ሕንጻ ኣይወጻኹምን። ምስ ክርስቶስ ናብ ዝምድና ክንመጽእ ከለና መለኮታዊ ልውውጥ ኣሎ። ኣነ ኣዝየ ዝፈትዎ። ሕማቕ ወሲዱ ጸጽቡቕ እዩ ዝህበና። ሓደ ኣብነት ክህበኩም፣ ንዴቭ ክምርዖ ከለኹ መኪና ኣይነበረንን። ዴቭ ድማ መኪና ነይርዎ። ሕጂ ከምቲ ክገብሮ እየ ዝበልክዎ መኪና ነይሩኒ። ክንደይ ኢኹም ተረዲኹም? ሕጂ ተረዲኹምዎ ኣለኹም እወ ዶ? ደሓን ረኣዩ፣ ንክርስቶስ እቕበሎ እየ ክትብሉ ከለኹም፣ እዚ ኣነ እቕበሎ እየ ምባል እዩ። ኩሉ ሰናይነቱ ድማ ንኹሉ ባዶነትካ ይውሕጦ። መኪና ዘይምህላወይ ዴቭ መኪና ብምህላዉ ተዋሒጡ። ዘገርም እዩ ነይሩ። ሃንደበት ቅድሚ ሕጂ ዘይነበረኒ ኩሉ ዓይነት ነገራት ነይሩኒ። ጽቡቕ ውዕል እዩ። ኢየሱስ ንሓዘን ንሓጎስ ይህበና። ጽባቕ ናይ ሓሙኽሽቲ፣ ኣብ ክንዲ ጭንቀት ምስጋና፣ ኣብ ክንዲ ሕፍረት ክብሪ፣ ኣብ ክንዲ ምውቃስ ይቕሬታ፣ ክንዲ ተስፋ ምቑራጽ ተስፋ፣ ኣብ ክንዲ በደል ጽድቂ፣ ካልኦት ከምዚ ዝመሳሰሉን። ግን ነቲ ሓሙኽሽቲ ዓቂብካ ጽባቐ ይህልወካን። ሕጂ እናፈሓርና ኢና። እንታይ ማለትኪ እዩ በሉ። ጽቡቕ ትፈልጡ ኢኹም፣ ነቲ ክርስቶስ ክትነብሮ ዝደልዩ ጽቡቕ ህይወት ክትነብሩ እንተደሊኹም፣ ሓሙስ ኣብ ሕማቕ መንፈስ ክትህልዉ ኣይትኽእሉን። ከምኡ እውን ሙሉእ መዓልቲ ኮፍ ኢልኩም ብዛዕባ እቲ ሙሉእ ህይወትኩም ዝበደለኩም ሰብ ሕሰቡ። ከምኡ እውን ከመይ ከም ዝተናደድኩም፣ ከመይ ጌርኩም ከም ትረኽብዎምን ከም እትዓጽውዎምን፣ ኣነ ከምዚ ኣይኮንኩን፣ ከምኡ ኣይኮንኩን። ካብ ሓሙኽሽቲ ክትላቐቑ ኣለኩም። ክትገላገልዎ ኢኹም፣ ጽባቕ ድማ ክትረኽብዎ ኢኹም። ኣሜን። ሓወይ ሞይቱ እዩ። ቅድሚ 2 ወይ 3 ዓመት ብኣልኮላዊ መስተ፣ ሓሽሽን ሕማም ኣእምሮን ካባይ ብ9 ዓመት ይንእስ ነይሩ። ድንቂ ህይወት ንኽህልዎ ኩሉ ዕድል ነይርዎ። ኣብዚ ናይ ሎሚ ምሸት ዋዕላ ኣብዚ ክህልውን ምሳና ክሰርሕን ይኽእል ነይሩ። ገለ ዓመታት ዝነበረ፣ ሕጂ ሙሉእ ዛንታ ክነግረኩም ግዜ የብለይን፣ ግን ኣብዚ ህንጻ እዚ ኣብ ዝረኽብዎ ግዜ ኣካላቱ ኣዝዩ ተበላሽዩ ነይሩ። ካብኡ ሬስኡ ኣቃጺልናዮ፣ ንሳቶም ድማ ሓሙኽሽቲ ሰዲዶሙልና። ካብኡ ናብቲ ንሕና ክንረኽቦ እንኽእል ዘደንቕ ቦታ ወሲድና። ሓሙኽሽቲ በቲናዮ፣ ደሊናዮ ነይርና። ደስ ዝብል ህይወት ኣይነበሮን። ሓሙኽሽቲ ግን ኣብ ጽቡቕ ቦታ ክኣልብ ኢና ደሊና፣ ምኽንያቱ ኣብ ሕሉፍ ህይወቱ ብዘሕለፎ ነገራት እዩ ኢልና ኢና ንኣምን። ኣምላኽ ናብ ገዝኡ ተቐቢልዎ፣ ንክርስቶስ ከም መድሕኒኡ ተቐቢልዎ ነይሩ። ንሱ በቃ ዕግርግር ዝመልኦ ወዲ እዩ ነይሩ። ዕግርግር ዝመልኦ። ኣምላኽ ኣዝዩ መሓሪ እዩ። ቃንዛና ዋላ ሓደ ሓደ ግዜ እውን ነቲ ዕግርግርና ይርድኦ እዩ ዝብል እምነት ኣለኒ። ትፈልጡ ኢኹም፣ መዓስ እዚ ድማ ብጌጋ መገዲ ፈጺመ ክጥቀመሉ ማለት ኣይኮንኩን። ስለዚ ከምዚ ትገብሩ እንተኾንኩም ኣይትቀየሙኒ። ኣነ ከመሳስል እየ ዝፍትን ዘለኹ። ሓደ ሓደ ግዜ ሰባት ዝፈትውዎም ሰባት ክቃጸሉ ከለዉ ሓሙኽሽቶም ኣብ ገለ ቦታ ከቕምጥዎ ይደልዩ። ኣብ ህይወትኩም ከምኡ ክትገብሩ ትኽእሉ። ናይ ሕሉፍኩም ሓሙኽሽቲ ክህልወኩም ይኽእል። ኣብ ገለ ቦታ ከተቕምጥዎ ትኽእሉ። ምናልባት ብዙሕ ግዜ ልቢ ዘይትብልዎ ትኾኑ፣ ሓደ ሓደ ግዜ ግን ክትከዱ ኢኹም ትደልዩ። እንደገና ተመሊስኩም ረኣይዎም። ናይ ሕሉፍ ታሪኽኩም ሓሙኽሽቲ ወሲድኩም ኣብ ዝኾነ ቦታ በትንዎ እሞ ናብ ጽቡቕ ክቕየር ክገብሮ እዩ። ኣሜን። ርኢኹም፣ ሓሙኽሽቲ ሓወይ ኣብ ዘቐመጥኩሉ ቦታ ተመሊሰ ክእክቦ ዝኽእለሉ መገዲ የለን። ኣምላኽ ሎሚ ምሸት ጀሚርኩም ኣብ ህይወትኩም ዋላ ሓንቲ ለይቲ ምስ ጭንቁራ ክትሓድሩ ኣይደልን። እንታይ? ብኸመይ ናብ ጭንቁር ኣቲና? ጽቡቕ፣ ናብ ዘጸኣት ምዕራፍ 8 ንኺድ። ብርግጽ እዚ መልእኽቲ ክደግሞ እሞ ክውድእ ሓንቲ ተወሳኺ ለይቲ ምስ ጭንቁሮ ኣብ ገለ ቦታ ግን ጸኣት 8 እስራኤላውያን ኣብ ባርነት ኣብ ግብጺ ናብ ኣምላኽ ኣእወዩ። መልእኽተኛ ንኽሰደሎም ንሙሴ ናብኦም ልኡኽ ንምልኣኽ ምሳሌ ክርስቶስ ዝኾነ ሙሴ ከድሕኖም እዩ ተላኢኹ። ንዲያብሎስ ዝውክል ፈርዖን ክገድፎም ኣይደለየን። እግዚኣብሔር መዓት ሰዲዱ በብሓደ ንሕዝበይ ሓራ ክሳብ ዘይትገብርዎ ሕሱም ህይወት ክህልወኩም እዩ በለ። ጽቡቕ፣ ሓደ ካብቶም መዓት ጭንቁርዓት እየን። ሕጂ ምዕራፍ 8 ቁጽሪ 1፣ ሽዑ እግዚኣብሔር ንሙሴ ናብ ፈርዖን ኬድካ በሎ፣ ከምዚ ይብል እግዚኣብሔር፣ ህዝበይ ልቀቆም ምእንቲ ከገልግሉኒ። ኣነ ሎም ምሸት ኣብዚ ዘለኹ ንዲያብሎስ ንእውጅ ከም ዘለና ክነግረኩም እየ። እቶም ናይ ኣምላኽ ኣህዛብ ንኣምላኽ ከገልግሉ ስደዶም። ኣሜን። ሎም ምሸት ንኣምላኽ ኣፍ ኮይነ እግዚኣብሔር ከምዚ ይብል፣ ህዝበይ ልቀቆም ክብል እየ። ኣሜን። እንተ ዘይለቂቕካዮም ድማ እንሆ ንብምልእታ መሬትካ ብጭንቁርዓት ክወግኣ እየ። እቲ ሩባ ድማ ጭንቁርዓት ክመልእ እዩ። ንሳተን ድማ ደይበን ናብ ገዛኻ፣ ናብ መደቀሲኻ፣ ዓራትካ፣ ሕዝብኻ፣ ምድጃኻ፣ እንጌራኻ፣ ብሒቖኻ፣ ስእሊ ኣምላኽ ኣብዚ ጭንቁርዓት ኣብ ኩሉ ቦታ። ትፈልጡ ኢኹም፣ ኣብ ህይወትኩም መከራ እንተሃልዩኩም፣ ኣብ ዝኸድኩምዎ ኩሉ እዩ። ጭንቁርዓት፣ ዘሕዝኑ ጭንቁርዓት፣ ቁጥዓት ጭንቁርዓት፣ መረርቲ ጭንቁርዓት፣ ጽልኢ ዘለወን ጭንቁርዓት፣ መን ተረዲእዎ? ጭንቁርዓት፣ ደሓን። እግዚኣብሔር ድማ ንሙሴ ንኣሮን በሎ፣ ብበትሪ ኢድካ ኣብ ልዕሊ ሩባታትን ወሓይዝን ካናላትን ኣብ ልዕሊ ቃላያትን ዘርጊሕካ እተን ጭንቁርዓት ናብ ምድሪ ግብጺ ከም ዝድይባ ግበር። ስለዚ ኣሮን ኣብ ልዕሊ ማያት ግብጺ ኢዱ ዘርጊሑ፣ እተን ጭንቁርዓት ድማ ወጺአን ነቲ ምድሪ ሸፈንኦ። እቶም ኣስማተኛታት ግን ብግርማኦምን ምስጢራዊ ስነ ጥበቦምን ተመሳሳሊ ነገር ገይሮም፣ ብዙሓት ጭንቁርዓት ድማ ኣምጺኦም። ሕጂ እዚ መሳጢ ኮይኑ ተሰሚዑኒ፣ ምኽንያቱ ምስ ፈርዖን ዝመሳሰል ስለ ዝኾነ፣ ናብ ህዝቢ ገጹ ኣቕንዐ። ነቲ ጸገም ንምፍታሕን ዝገብርዎ ኩሉን ተወሳኺ ጭንቁርዓት ምፍጣር እዩ። ተረጋግኡ። ኣምላኽ ጥራይ ክፈትሖ ዝኽእል ጸገማትኩም ክፈትሑ ናብ ሰባት ክትከዱ ከለኹም፣ ኣብ ልዕሊ ጭንቁርዓት ጭንቁርዓት ተግንዩ። ማለተይ ክትስእልዎ ትኽእሉ ዶ? ጭንቁራዕ ኣብ ዓራትካ፣ ጭንቁራዕ ኣብ ኣጋርካ ሸርመመም እናበላ። ቁጽሪ 8፣ ሽዑ ፈርዖን ንሙሴን ንኣሮንን ጸዊዑ ከምዚ በለ፣ እተን ጭንቁርዓት ካባይን ካብ ህዝበይን ክርሕቓ ንእግዚኣብሔር ተረዳድእዎ። ህዝብኻ ድማ ንእግዚኣብሔር ክስውኡ ክገድፎም እየ። ሕጂ ተዳለው። ሙሴ ድማ ንፈርዖን ከምዚ በሎ፣ ኣብዚ ክብሪ ኣብ ልዕለይ ምእንታኹም ንእግዚኣብሔር መዓስ ከም ዝጽሊ ኣዘዙኒ። ኣገልግሎትካን ህዝብኻን እተን ጭንቁራዕ ካባኻን ካብ ገዛውትኻን ክጠፍኣ እየን። ድሕሪኡ ድማ ኣብቲ ሩባ ጥራይ ክጸንሑ እዮም። ሙሴ ድማ፣ ሕራይ፣ መዓስ ኢኻ ንኣምላክ ካብ ጭንቁራዕ ክትገላገል ክሓተልካ ትደሊ? ፈርዖን ድማ ጽባሕ ይብል። ሕጂ ንተወሳኺ ሓደ ለይቲ ምስተን ጭንቁራዕ ክትሓድሩ ትደልዩ? ፈርዖን ንምንታይ ምስ ጭንቁራዕ ተወሳኺ ሓንቲ ለይቲ ከሕልፍ ዝደሊ? ስለምንታይ ሕጂ እዛ ደቓይቕ ጸልዩ ዘይበለ? ሎም ምሸት ኣብዚ ህንጻ ድሕሪ ሕጂ ምስ ጭንቁራዕ ምሕዳር የለን ዝብል መን ኣሎ? ትፈልጡ፣ ጽባሕ ኣብ ቋንቋ እንግሊዝኛ እቲ ዝያዳ ሓደገኛ ቃል ክኸውን ይኽእል እዩ። ጽባሕ፣ እዞም ጭንቁራዓት ጽባሕ ንገላገሎም። ንሓንቲ ተወሳኺ ለይቲ ጥራይ ምስኦም ንደቅስ። ምሳይ ዲኹም ዘለኹም? መዓስ ኢኹም ነቶም ዝጎድኹም ሰባት ይቕረ ክትብሉሎም? መዓስ ኢኻ ኣዝዩ ከቢድ እዩ፣ ብዙሕ እዩ፣ ፍትሓዊ ኣይኮነን ምባል ደው ክተብሉ? ሕጂ፣ እዛ መዓልቲ እዚኣ እግዚኣብሔር ዝገበራ መዓልቲ እያ። ክሕደስን ክሕጎስን እየ። ኣብ ህይወትካ እቲ ኣዝዩ ኣገዳሲ ቅጽበት እንታይ እዩ? ብዙሓት ካባኻትኩም ንክርስቶስ ዝተቐበልኩላ መዓልቲ ምበልኩም። ንብዙሓትኩም ግዚኡ ሎም ምሸት እዩ። ገሊኦም ክምርዖ ከለኹ ደቀይ ምስ ወለድኩ ምበሉ። ኩልኹም እተጋገኹም። ኣብ ህይወትኩም እቲ ኣገዳሲ ቅጽበት እዛ ቅጽበት ሕጂ እያ። ምኽንያቱ እታ እንኮ ብርግጽ ከም ዘለካ ትፈልጦ እያ። ኩሉ ናይ ትማሊ ቅጽበታት ተዛዚሙ ንድሕሪት ተመሊስኩም ሰባት ዝገበርኹም ክትምልስዎ ኣይትኽእሉን። ሎም ምሸት ግን ክትውስኑ ትኽእሉ ኢኹም። ምስ ጭንቁራዕ ተወሳኺ ለይቲ ክትሓልፉ የብልኩምን። ሓደ ሰብ ቅድሚ 20 ዓመት ዝበደለኩም ኣብ ናይ ሕዚ ህይወትኩም ክመላለስ ኣይትፍቀዱሉ። ጽዕንቶ ፈጢርኩም ብሓሙኽሽቲ ጽባቕ ክትረኽቡ ኢኹም። ንሓዘን ዝኸውን ሓጎስ ውዳሴ ንሰማይ። ኣሜን። ትፈልጡ ኢኹም ኢየሱስ ንሓያሎ ኣሽሓት ሰባት ብንእሽተይ ናይ ወዲ ምሳሕ መጊብዎም። ነቲ ህዝቢ ምምጋብ ዳርጋ እኹል ኣይነበረን። ዝተወሰነ ቁራስ ሕብሽቲ፣ ውሑዳት ዓሳታት ጥራዮም ነይሮም ብኣሽሓት ዝቑጸሩ ሰባት። እቲ ንእሽተይ ወዲ ግን ምሳሐይ ክህበካ እየ፣ በዚ ገለ ክትገብር ትኽእል ኢኻ በለ። ብርግጽ ድማ ኢየሱስ ብተኣምር ኣብዚሕዎ። ንኹሉ ህዝቢ ንምምጋብ ድማ እኹል ነይሩ። ከምዚ ኣሎ፣ ዘለካ ንኣምላኽ እንታይ ሂብካዮ? ዋላ ነቲ ጸገም ንምዕራይ እኹል እንተዘይኮነ፣ ዋላ ሎም ምሸት እትህብዎ ኩሉ እቲ ዝተሰበረ ዝተበላሸወ ሕሱም ህይወትካ ይኹን። ተኣምራዊ ነገር ክገብር እዩ። ነቲ ተሰብረ ሕሉፍ ካባኻ እውን ከይተረፈ ንብዙሓት ሰባት ንምምጋብ ክጥቀመሉ ይኽእል እዩ። ኣሜን። ሎም ምሸት ቃል ኣምላኽ እየ ዝምግበኩም ዘለኹ። ምሳኻትኩም ሕብሽቲ ይቆርሶ ኣለኹ ምእንቲ ክትዛረቡ። ከምኡ እውን ምብዛሕ እዩ ንዓኻትኩምን ነቶም ብቲቪ ዝዕዘቡ ሚልዮናት ሰባት እዩ ዝኸይድ። ሓደ ዘገርም ነገር ድማ ኣጋጠመ። ኢየሱስ ኩሎም ህዝቢ መጊቡ ምስ ወደ 12 መሶብ ቁርስራስ ኣኪቦም። ንእሽተይ ቁርስራስ ጥራይ። ኢየሱስ ድማ ዋላ ሓንቲ ከይባኽን ነቲ ቁርስራስ ኣክብዎ በለ። ሎም ምሸት ህይወትኩም ዝተበታተነ ኮይኑ እንተተሰሚዑኩም ድማ ክብለኩም ዝደሊ እንሆ። ንኢየሱስ ክእክቦ እንተፈቒድኩምሉ፣ ሕሉፍ ታሪክኩም ከም ዘይባኽን ከረጋግጸልኩም እየ። ቃንዛኹም ንኻልእ ሰብ መኽሰብ ክኸውን እዩ። ጸገምኩም መልእኽትኹም ክኸውን ይኽእል እዩ። እቲ ዘሕለፍኩምዎ ተኣምርኩም ክኸውን ይኽእል እዩ። ብርግጽ ድማ ናይ ካልእ ሰብ ተኣምር ክኸውን እዩ። ትፈልጡ ኢኹም፣ ንነዊሕ ዓመታት እዋ እንተዘይዕመጽ ነይረ ጥራሕ ኢለ፣ እንተዘይዕመጽ ነይረ ጥራሕ። ትፈልጡ ኢኹም፣ ኣልዓዛር ምስ ሞተ፣ ማርያም ሓፍቱ ንኢየሱስ፣ "ንስኻ ጥራይ ኣብዚ እንተትህሉ ጎይታይ ሓወይ ኣይምሞተን ነይሩ። ኢየሱስ ንምንታይ ኣብዚ ዘይነበርካ?" ብዙሕ ግዜ ከምዚ ንብል፣ "እዋ፣ ንምንታይ ዘይነበርኩም? ኣብ ከምኡ ኩነታት ከለኹ ስለምንታይ ዘይሓገዝኩምኒ? ጥቅዓት ኣብ ዝበጽሐኒ እዋን ንምንታይ ዘይሓገዝኩምኒ?" ኢለ ጸለኹ። ካብዚ ንኸውፅኣኒ ንኣምላኽ ሓተትኩ። ገበሮን። ምግባር ይኽእል ነይሩ እዩ፣ ኣይገበሮን። ጆይስ፣ ብኸመይ ብኣምላኽ ዘይትሓርቂ? ምኽንያቱ ካባይ ንላዕሊ ሙሉእ ብሙሉእ በሊሕ እዩ። ዝኾነ ነገር ድማ ክነግረኩም ሕጂ ኣድምፁ። ካብኡ ኣይወጻኹን፣ ግን ብእኡ ኣሕሊፉኒ። ንዑ ሕጂ ገለ ክነግረኩም እየ፣ ብእኡ ኣሕሊፉኒ። ኣነ ድማ ገለ ክነግረኩም ደልየ ኣለኹ፣ ተጸበዩ። ምስ ኣምላኽ ዝኾነ ተመክሮ ረኺበ። ሕጂ ድማ ኣምላኽ ነታ ዝተሰበረት ብልሽውቲ ወሲድዋ። ልክዕ ኣብዚ ሕጂ እዚ መልእኽቲ ዝሓወየ ህይወተይ፣ ዝተመልሰ ህይወተይ፣ እዚ ሓንቲ መልእኽቲ ተኽእሎ ኣለዎ። ብሚልዮናት ዝቑጸሩ ሰባት ኣብ ህይወቶም ቅኑዕ ፈውሲ ጉዕዞ ንምጅማር ፈልጡ ዶ? ካብኡ ክወፅእ ኣብ ዝደለኹሉ እዋን ኣምላክ ካብኡ እንተዘውፀኒ ነይሩ ጽቡቕ ምኾነ፣ ኣይምተጎዳእኩሎም። ምሸት እዚ መልእኽቲ ግን ኣይምሃለወንን። እዚ መልእኽቲ ግን ኣይምሃለወንን። ትፈልጡ ኣምላኽ ነዚ ኩሉ ብኸመይ ከም ዝሰርሖ ኣይፈልጥን። ሓደ ሓደ ግዜ ድማ ፍትሓዊ ይመስለናል። ግን ሓደ ነገር ክነግረኩም፣ ዝኸሰርክዎ ዝኾነ ይኹን ኦ ማዓረይ፣ እስከ ክነግረኩም እግዚኣብሔር ንሽግረይ ድርብ ሂቡኒ እዩ። ኣሜን። ንሱ ድማ ንኣኹም ተመሳሳሊ ነገር ክገብረልኩም እዩ። ድሕሪ ሕጂ ጭንቁራ የለን። እዚ ብመሃዙትን መሳርሕትን ጆይስ ማየር ሚኒስትሪ እናተሓገዘ ዝቐርበልኩም መደብ እዩ።